ስማ ኣንተ። ወደ ኣስመራ። ቀይ ባህሪ የማን ናት? የኛ ነው። ዋይ፣ ኣታ እንታይ እዩ መዓልቱ መዓልቱ። ወለድኻ ኣኽብር እዩ ዝብል መጽሓፍ ቅዱስ። ደቅኻን ሰበይትኻን ድፈን ከብል ድዩ? ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ። ልምንዋ። ለምን? ይልምንዋ። ከደ። ቆንዳፍ። ማርያም ትሃብኩም። ሓደ ግዜ ሓንቲ ጓል፣ ጓል 13 ዓመት፣ ከምዚ ኣብ ግርዝውና ወይ ከዓ ኣብ ምጉባዝ ትርከብ ጓል፣ ነዲኣ እንታይ ትብላ? ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኣሻር ሾው ዝኾንኩም ብምልእኹም፣ ከምቲ ዝረኣኹም ኣብ መእተዊ ዝረኣኹም ይኹን እዚኣቶም ዝመስሉ እዚኣቶማት እናኣተና ዘና ፈታ ዘብሉ ብጣዕሚ ዘስሕቑ ቪድዮታት እዮም። ሓቢርና ክንስሕቕ ኢና፣ ዘና ፈታ ክንብል ኢና። ርኢኹም ምስ ወዳእኹም እቲ ቪድዮ እንተፈቲኹምዎ ላይክ ግበሩለይ፣ ሳብስክራይብ ዘይገበርኩም እንተሊኹም ድማ ሳብስክራይብ ብምግባር ቤተሰብ ኩኑ። ሕጂ ቀጥታ ናብቲ ናይ መጀመርያ ቪድዮ ንምስጋር ሕጽር ዝበለት ዳንሲ ሰሚዕና ቀጥታ ናብቲ ናይ መጀመርያ ቪድዮና ክንሰግር ኢና። ሰናይ ምክትታል። ኣታ ሕፍረካ እንዲኸ? ማርያም ትሃብኩም። ዕድልና እኳ ኢና ንርኢ። እንታይ እዮም ትም ኢሎም ሃተፍተፍ ድብሉ? ማርያም እታ ኺድ ለምን፣ ሸተኽ በተኽ ዲኻ ጌርካ? ክልምን እየ፣ ልምንዋ። ለምን? ይልምንዋ። ከደ። ቆንዳፍ። ማርያም ትሃብኩም። ማርያም ትሃብኩም። ቅድስት ማርያም ትሃብኩም። ቅድስት ማርያም ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ትሃብኩም። ንዓትኩም ብሩኻት እየ፣ ብሩኽ መዓልቲ ማርያም ትሃብኩም። ኣታ ትሃብኩም። ቅድስት፣ ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሓልኻትኩም ብሩኻት እየ፣ ብሩኽ መዓልቲ ይውዕላ። ሕጂ እሞ ኣብ መንጎ ትኣትውኒ፣ ኣብ መንጎ ልማኖ ናይ ትእተውና። ሱቕ በል። እዋ፣ መንገዲ ባቡር መስል ክነውሕ መዓት ዝላምና ኻሲ። መሰለ መሰለ። ጎረረና ያወጻና። እንታይ ጎረሮ ኣለካ? ዓማዊል ትህድም ደላ። ትመሉ፣ ትመሉ። ሱቕ በል። ሕጂ እሞ መንጎ ትኣትውኒ። ማሰኛ ዲኻ ንስኻ ለመና? መንጎ እሞ ሕጂ ትኣትውኒ። ነገር ከተምጽኦ። ማርያም ትሃብኩም። ቅድስት፣ ማርያም ትሃብኩም። ቅድስት ማርያም ፈታዊት ለኩሉ ምእንተ እስመ ለማርያም፣ እስመ ለማርያም ተሓልኻትኩም ብሩኻት እየ፣ ብሩኽ መዓልቲ ይውዕል። እስተ ኣብዚኣ ነጭጭ ድማ ነቦኡ ዝብሎ ሰሚዕና ንመለስ። ምሕራር ዝኾነ ቆልዓ። ይጣዕያል። ማማ ከመይ ኣላ? ጽቡቕ ኣላ። መን ሰላም ኢልካ ክብላ? ኣታ ካላምካ እስከ ስራዕ። ፋዘርካ እኮ እየ። ወዲ ማማ እየ ኣነ። እሳ እኽልቲ። እቲ ቀርቃራ እኮ ዲኹም ኢሉ ክመኽረካ ዝውዕል ዘሎ። ምስኣ እኮ ኢላ ክትምርዖ እንከለኻ ጥራይ ኣይኮንኩም እንዲኹም ተራኢኹም። ትፈልጦ ዲኻ? በል ስማዕ። ማዘርካ ክኣቱ ክወጽእ ሳላ ኣሕዋተይ እናበለት ብዘረባ ቱቦይ ምስ ኣሕበጠትኒ ቤትና መይ ጸሊአ ሓራይ። ኣብ ገዛ ግን ማማ ጥራይ ኣይኮነትን ዘላ፣ ብዛዕባና ከይትሓስብ እንዲኻ። ኦ፣ ብዛዕባኹም እሞ ከኣኒ ትምህርቲ ከመይ ከም ትኸዱ ዘለኹም ዋላ ኣብታ እንዳ መሪሳ ኮይነ ማራ እያ ዝከታተለኩም። ካብ ምሕታት ዓዲ ውዒለ ኣይፈልጥን። ኣረቂ ዳሰተ ከም ኣረቂ ዳሰተ ሂሳብኻ ወረ ክንደየናይ ከይጣይ። ኣታ፣ ኣታ ቆልዓ፣ ወለድኻ ኣኽብር እዩ ዝብል መጽሓፍ ቅዱስ። ደቅኻን ሰበይትኻን ድፈን ከብል ድዩ? ካብ መዓስ እዩ ግን እዚ ኩሉ ቃላ? ዳርጋ ኣፍ ከየጽረኹ ምስ ገደፍካኒ እንዲኻ? ሓቅኻ ኢኻ። ኣነ እኮ ገርመኒ። ሓደ ናተይ ዝወሰደ ዘይብልኩም። ስድራ ሙሉእ ሓደ መሕረር ኣኺልካያ እንከለኻስ ብሙሉኣትና መሕረራት ተኾይንና ደኣ እሞ። እንታይ ኢልካ? ኣምላኽ ጸድፊ ፈጢሩ መዳይቦ ከኣ ይፈጥር እዩ። ሕጂ ኣነ ድየ ጸድፊ? ጸድፊ ብጸድፉ ከማን ዝዛረብ ጸድፊ። ኣታ እንታይ እየ ዝገብሮ? መወዳእትኡ እኮ ሕኽኽ ኣቢለ ኣይደቀይን እዮም ኢለ ክእውጅ እየ። ኣዊጅካ እንዲኻ። ከም ዝሓኸኽካኒ ኣይፈለጥካን ዲኻ? ኣነ ዶ ፋዘርካ ምዃነ ይርድኣካ ኣሎ ድዩ? ኣዘክረኒ እምበር ረሲዐ ክኸውን እየ። ኦ፣ ምኻድ ኢኻ ሓይሽ። ኪዶ፣ ምሻሕ ከኣ ስራሕ ክትረክብ። ስዲ፣ ደፋር፣ ደረቐኛ፣ ኣብታ ገዛ ተራኸበና። ፈሊጥካ ዲኻ ገዛ ከም ዝቐየርና? እ? መዓስ? ኢለ እንዴ፣ ዘየለኻ? እንታይ መዓስ ኢለ? እሺ፣ እዚኣ ድማ ናይ ኤርሚ እያ። ነዛ ቺክ እንታይ እዩ ዝብላ ዘሎ? እንታይ እዩ ዝቃዛዝያ ዘሎ? እንታይ እዩ ዝልምና ኣሎ? እስቲ ሓቢርና ንሸይፋ። ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ ሎማዓንቲ ኮይስ ተዘይልኪ ክልተ ዓይኒ ክውፅኤን ሸረር። ውሽ፣ መን ደኣ ኣብሉኻ? ሰማሓንካ ሳምጢ ውይዋይ። ከመይ ድየ ኣነ? ሕከ የብልክን ድዩ ዝገዛውቲ? እሞ ሰብኣይ ኣለኒ፣ ነጊረካ ኢኻ። በዓል ኣዲኡ ፍለጥ ትገድፍዮ። እውይ! ብጆንየይ እሞ ከይትመጸኒ ኸማን። በሊ ኣለሰተ ገዛይ ተዘይመጺኻ ኣብኣ ትረኽብያ። እሞ ዘይጥዕመኒ ኣይመጽን እየ። በሊ እንተሸንዲሕኽኒ ኣድጊ ሸንዲሕዎ ዘይፈልጥ ኣሻና ዳ ሽንዳሓኪ። እሞ ንዓይ ሳማሓንካ ዘይትቖጽረኒ? ከርእየኪ እየ ዝጓዛ ወያን። እንታይ እዚ? ሰሪሕኻ ብላዕ። ካብ ትካቦ ትማጻወት ዕድሜኻን ጉብዝናኻን ተጠቀመሉ። ጎበዛይ ኣይትላኸፍ። ኣይኮነን ከም ፓናዶል የሕቒቐ ክሽርበካ። ዘይሰርሕ ስራሕ እዩ ዘኽብረካ። ካብ ንግሆ ለሚንካ ንምሸቱ መስተን ጓል ሒዝካን ሄሄታ ነዛ ነብስኻ እንተተቕልበላ ምሓሸካ። ዕድል ኣይገበርካን። ኣነ ዘይኮንኩ ካብ ስራሕ ዝሃድም፣ ስራሕ እዩ ካባይ ባዕሉ ዝሃድም። ተደንግጽ። ሒዝካዮ ዘለኻ መንገዲ ጽባሕ ንግሆ ልምዓትካ ናብ ዘይትፈልጦ ባሕሪ ክስንዶካ ምዃኑ ኣይትዘንግዕ። ዝብያዕ ንብረት ኣለኒ፣ ምተማላእኸለይ ዶ? እዛ ንዓኻ ትጥዕም ኣይኮነትን። እዛ 60 ሳንቲም፣ 50 ሳንቲም ዝርብየለይ። 60። ዝኾነ ወርቂ ናይ ኣዲኡ እንዲ ጠፊእዎ ንፋዘሩ እንታይ በሽሙር ይነግሮ እዩ። እዛ ቪድዮ ሰሚዕናያ። እንታይ እያ? እሰይ ወደይ። ባባ። እንታይ ደኣ? ደሓን ዲኻ ደኣ? ማማ እንዲ ወርቂ ጠፊእዋ። እንታይ? ኣብቲ ገዛ ስኢናቶ። ሕጂ ከም ገለ ተጋግዩ ኣብ ጁባኻ ኣትዩ ከይዱ ከይከውን ሕተቶ ኢላትኒ ማማ። ኣብ ጁባይ እሞ መን እዩ ክድኩሎ? ኩሉ ድዩ? እወ፣ ዋጋ 15,000 እንድዩ። ምስ ማማ ናብ ቢራ ቀይርና ኣራቢሕናዮሲ፣ ንሓደ ስድርኡን ደቁን ደፊኑ ብመስተ ዝተገዝአ ሰብሲ ጽቡቕ ገይሩ ወርሒ ከጽንሖ ክእል እዩ ኢልና ገሚትና። ኪት ተደርቢሽኩም። ኣብ ሓባለይ ትንበር ካረጃ። ስቕ ኢልና በዓል ሞያ ከይተወከስና ባዕልና ዝገመትናዮ እኮ እዩ። ኣሽሙርካ ኣይጸላእኹን። ኣነ መን ድልየ ከይከውን ጠርጢርኩም ምሽ? ኣይጠርጠርናን። ናይ ሎሚ ወርቂ ነግራም እንዲ ከስሕተካ ክእል እዩ። ኣታ ንዕኦም ፊርኪ ድላይኪ ተጠቐምሉ ኢለያ። ማዘርካ ግን ንዓይ ደስምዕ እዝኒ መዓንዳ። ብኻ ሸይጥ ክተጠቅምሉ ወይ ሸይጠ ክጥቀመሉ ኢልካ ኣፈራሪሕካ። ኣታ ዕያል ኣነ ይወሰድኩዎን። ካብ ኣፍ ደቀይ መንጢለስ ንጭሩማ። ዓሻ ድየ? ብጣዕሚ መስሓቒት እያ፣ ፈኒ ትገብር ሕክያ እያ። ሓቢርና ንርእያ። ሓደ ግዜ ሓንቲ ጓል፣ ጓል 13 ዓመት፣ ከምዚ ኣብ ግርዝውና ወይ ከዓ ኣብ ምጉባዝ ትርከብ ጓል፣ ነዲኣ እንታይ ትብላ? ዋ፣ ማማ ትብላ፣ ኣነሲ ኣብ መንጎ እዚ ክልተ ሰለፈይሲ ከምዚ ጭሕሚ ነገር፣ ጨጉሪ ነገር፣ ገለታት፣ ገለታትሲ፣ ገለ ኮይነ ኣለኹ እሞ እንታይ እዩ ጸገም ኣይተረዳእንን ገለ ትብላ ነዲኣ እያ። ሕጂ ኣዲኣ ኸኣ ውርዝይ ዝበለት ስለ ዝኾነት፣ ንጓላ ከመይ ጌራ ተረድኣ መሲልኩም? እወ፣ እሳ ህበይ እንድያ ትበሃል ኢላታ። ሕጂ እታ ህበይ ክትጉብዝ እንከላ፣ ክትዓቢ እንከላ፣ ከምኡ እያ ትገብር፣ ጭሕምን ጨጉርን ገለ እያ ትገብር። ስለዚ ህበይኪ ትጉብዝ ስለ ዘላ እያ ገለ ትብላ ብጥበብ ጌራ ማለት እዩ። ኣሃ፣ ከምኡ እያ ማለት እዩ፣ እታ ህበይ ናተይስ ትዓቢ ኣላ ማለት እዩ ገለ ኢላ ቆልዓ ትኸይድ። ሕጂ ሓደ መዓልቲ ኣብቲ ገዛ ክድረሩ ይእከቡልኩም፣ ኣቦኣ፣ ኣዲኣ፣ ዓባይ ሓፍታ በዓልቲ ሓዳር ቆልዑ ገለ ዘለዋ፣ ንእሽተይ ሓዋ፣ ካልእ ወዲ ገለ ሓሙሽተ ሽዱሽተ ኩኑ ኣብቲ ገዛ ተኣኪቦም እንዳተደረሩ ከለዉ፣ ነታ ዓባይ ሓፍታ ሃንደበት እታ ቆልዓ እንታይ ትብላ? ኩስቶ ሓፍተይ፣ ስምዒ እንዶ፣ ኣነሲ እዛ ናተይ ህበይሲ፣ ስለ ዝዓበየት፣ ስለ ዝጎበዘትሲ፣ ጭሕሚ ክተውጽእ ጀሚራ። ማማስ ከምኡ ኢላትኒ፣ ትጉብዘልኪ ስለ ዘላ ኢላትኒ። እታ ናትኪ ህበይከ፣ ጎቢዛ ዶ? ኢላታ ነታ ሓፍታ። ሕጂ እታ ሓፍታ ኸኣ ቆልዑ ገለ ወሊዳ እያ፣ ወሊዳ ሓዳር ገለ ገይራ። እንታይ ደላ እታ ሓፍታ? ኦይ፣ ኣበይ ኣለኺ? እታ ናተይ ህበይ ደኣ ጎቢዛስ ባናና ከማን ምብላዕ ጀሚራ ገለ ኢላታ። ባናና ምብላዕ ጀሚራ፣ ማለት ተረዲእኩም እዩ፣ ብሓቂ ዶ? ባናና ምብላዕ ማለት እዩ። ያ፣ በሊዓ ናይ ክለ ክትበልዕ፣ ናይ ክለ ክትበልዕ እያ ኣብዚ ቀረባ መዓልቲ ማለት እያ። ይምችዋ። እሺ፣ እዚኣ ድማ የመጨረሻ ንኣኻትኩም መመረቕታ ኢለ ዝሓዝኩዋ ናይ ዴቭ እዩ። ናይ ማግኔት ካብቲ ድራማ ዝተወሰደት ሓጻር ካብ ማግኔት ዝተወሰደት፣ ናይ ዳዊት እያ እሞ ዘና ፈታ እስኪ ንበለላ፣ ንእሽተይ ፍትሕ ንበለላ። ደበስ? ዋ። ምን ነጊርካ ደመስ ከም ዝወሰድኩ? ቦታ ኮንካ እታ ፍሉጥ እንዲ ዝለኣሞ። እዋ፣ ሕጂ ደመስ ወሲደ፣ እንታይ ደኣ እሞ፣ እንታይ ደኣ እሞ ንድሰረካዮም ክንክሕሶም ደመስና ንእክብ ኣለና። እንታ ኣብ ጽቡቕ ኣምተኻ። እቲ ናተይ ድዩ? እወ፣ እቲ ናትካ። ዋ። እቲ ደመሰይ? ደመስካ እወ። በስመ ኣብ ወመንፈስ ቅዱስ። እንታ ማዕሞቕ እንድየ እትየ ነይረ ዳ። ዋ፣ ዋ። በየን ደኣ ወሲድካዮ ደኣ? እውይ፣ ማግኔት። ጥራይ ካልኦት ከይወስዱልካ። ደሓን፣ ደሓን፣ ንስኻ እንተ ደይረኺብካኒ ብሰላም ክኣቱ እየ ዝወደይ። ኣታ፣ ኣታ ከመይ ትብዓት ደለካ ኢታ? ኣእዳውካ ኣእቲኻሲ ኣብ ጁባ ሰብኣይ ሰንዲ ትወስድ? ኖርማል እንድዩ። ኖርማል? ኣየናይ ኖርማል? ኖርማል ትውሳስ ኖርማል እዩ። እንታይ ትዛረብ ኣለኻ? እዚ ሞያ እዚ ስርኢኻ ኣለኻ? ኣብ በዓል ኢንጅነር፣ ኣብ በዓል ዶክተር፣ ኣብ በዓል ፓይሎት ነይርካ ተድኾን፣ ኣብ ከመይ ገለ ጥበብ ምኾነልካ። እንታ ሕጅስ ክኸውን እንዴ፣ ከምኦም ክኸውን እንዴ? እንታይ ክትከውን? ዶክተር ክኸውን እንጂ። ኣብየት? ዶክተር ክኸውን ብለካ። ንስኻ ዶክተር ክትከውን? ወ ዶክተር ክኸውን እየ። ንስኻ? ወ። እቲ ስርቂ ከተማዕብሎ፣ ናብ ናውቲ ሰብ ክትቅይሮ፣ በዓል ኮላሊት፣ በዓል ልቢ፣ በዓል ሳምቡእ፣ ናውቲ ሰብ ጠርሽካ ክትከይድ ኣታ? ኣታ ኣቦ ደሓን ስሞ ግደፎ። ነደይ ክሪኣ ግን ናፊቐ እብለካ ኣለኹ። ኣይትሪኣን ኢኻ ኸኣ እብለካ ኣለኹ ኣነ። ኣታ ኣቦ እስኻ እኮ ኢኻ ከልኪልካኒ ብዛ ገዛ። ዘረባ የለን፣ እንዳ ፖሊስ ነጊረ እየ። ኣብታ ገዛ እንተ መጺኻ ተቕርፍ ኢልካ ክትምለስ ኢኻ። ጽባሕ ንግሆ ንዓይ ከኣ ሰራቒ እዩ ዝበሉኒ። ኣነ ብሰንክኹም እየ ሰራቒ ድኾን ዘለኹ። ብሰንክና? ወ ብሰንክኹም። ንሕና ዳ ተጌርናካ? ወ፣ ከምዚ ደገ ደገ ትሰጉኒ፣ ሽዑ መብልዒ ስኢነ፣ መቑረሲ ስኢነ ይሰርቕ፣ መሕደሪ ስኢነ ይሰርቕ። እንታይ ትዛረብ ኣለኻ? ብልሒ፣ ነቲ ስርቂ ስንካ ጥበብ ጌርካሉ። በቃ፣ ተደለኻ ስረቕ፣ ተደለኻ ተኣሰር፣ ተደልዮም ይቕተሉኻ። ኣነ ኣይፈልጠካን እየ። ንዓኻ ዘወለድኩላ መዓልቲ እንዳረጎምኩ እየ ዝነብር ዘለኹ። ማግኔት፣ ማግኔት። ካብዛ ሳጓ እዚኣ ኢና ንጸሊ ዘለና። ሕደገኒ ማግኔት። ኣነ ረ፣ ድሕር ከምኡ ኢልካ ደይ ሽምካ ይትኸፍእ፣ ወላ ሓንቲ። በቃ ደሓን፣ ሽመይ ተመሪሩ እንድዩ። ሕጂ ቁሩብ ተሪፈናኒ ዘለዋ ዓመታት ብኣ ትቐጽል፣ ደሓን ገዛይ ትምጸኒ። እዚ ኩሉ ተስፋ ገይረ ገዲፈ ኢለ ናብኡ ክምለስካ ሕጂ? ኣታ ቆልዓ፣ ኣነ ንገዛ ክትመጽእ ፍቓደኛ ኣይኮንኩን። ቴስታ ገይረ ኣፍንጫኻ ከይሰብረካ ኣይተዛርበኒ፣ ከይደ ኣለኹ። እሞ ናበይ ደኣ ከይድ ኣነ ሕጂ? እንድዒ ፈሊጠ ድየ? ናብቲ ኮለል ትብሎ ናብኡ ኪድ። ወዲእና ኣለና። ኣታ ግደፍ፣ ኣይትሕቆፈኒ፣ ኣይትሕቆፈኒ እንደ ብለካ። ኣታ ፈኖኒ፣ ፈኖኒ፣ ኣታ ፈኖ። እንታ ኣቦ ተኾንካ እዛ። ኣታ ፈኖኒ፣ ፈኖኒ ብለካ ኣለኹ። እንታይ ኮንካ ትሓቁፈኒ ኣለኻ? እንታ ኣቦ ናፊቐካ እታ። ከመይ ዲኻ ብዓይነይ ክትወጽእ ደሊኻ? ኣምሰሉ ምሕቋፍ፣ ኪደለይ ጥራይ፣ ኪደለይ። ሕለፍ፣ ሕለፍ እየ ዝብለካ። ሕለፍ፣ ሰራቒ። ኣታ ኣቦ ክናፍቐካ እየ። ኣነ ኸኣ ኣይናፍቐካን እየ እብለካ ኣለኹ፣ ኪድ ጥራይ። ኣቦ ክናፍቐካ እየ። ነወዲ ዶ፣ ኣንታ ኺድ ዶ። መለዓሊ፣ ሌባ፣ ሰራቒ። ኣዳናገሪ። ዝኸበርኩምን ዝኸበርክንን ተኸታተልትና፣ ንሎማዓንቲ ዝነበረ ጻንሒት እዚ ይመስል። ኣብ ቀጻሊ ቪድዮ ሒዝናልኩም ክሳዕ ንመጽእ፣ ናይ መን ዶ ከመይ ዝበለ ቪድዮ ሒዝናልኩም ክንመጽእ ኮመንት ጸሓፉልና። ቀጻሊ እስካዕ ንራኸብ። ሰላም ሰላም፣ ነጠጥዑሙ ንዓኹም፣ ሽሕ ሰላም ንዓኹም። ቻው። እዚ ቪድዮ እዚ ተተመቺኩም ላይክ ግበሩለይ፣ ሳብስክራይብ ዘይገበርኩም ተሊኹም ቤተሰብ ሳብስክራይብ ብምግባር ቤተሰብ ኩኑ። ኣብ ቀጻሊ ቪድዮ እስካዕ ንራኸብ። ሽሕ ሰላም ንዓኹም። ቻው ቻው።